ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 67 ክፋል። ሓቂ ምዝራብ ንርእስኻ እዩ። ካብ ሃበታ ሂበያ እያ ክትብል ዘለዋ። መለሰን ቀጸለን። እንተኾነ ዝበደለቶ ዘይብላ ይቕሬታ ክትሓትት ኣይግባኣን እዩ። ምኽንያቱ ምኽንያት ትርጉም ናይቲ ውህብቶ ከምቲ ኣሪል ዝገመተቶ ኣይኮነን። ብግምት ግዳይ ኮይና ከላ እሞ እንታይ ኣምሲላ እያ ይቕሬታ ትሓትት? ብኸመይ ኢኻ ግምት ኣሪል ጌጋ ከም ዘሎ ኣረጋጊጽካ? ዶግላስ ዝገበረ ገይሩ ናብታ ዝደለያ ሕቶ ጎቲቱ ኣምጽኦም። ዳርጋ ኩሉ ሰብ ከም ንዓርከ መሓዛ ሓለፋ ዝገብር ዘሎ እምበር መርትዖ ኣለዎ ኢሉ ዝገመተ ኣይነበረን። ስለዚ ብኸመይ እዩ ካብዛ ሕቶ ክሃድም ንኽርእይዎ ተሃንጠዩ። ጋዜጠኛታት ብስቕትኡ ኣፎም ማይ መዓጎ። ብኸመይ ርግጸኛ ከም ዝኾንካ እባ ንገረና። ጋዜጠኛታት ደገምሉ። ጸገም የለን ክነግረኩም እየ። እቲ ናብ ኣሪል ዝተሰደ ህያብ ካብ ኢድ ኣማ ዘይኮነ ካብ ትካልና እዩ ተሰዲዱ። ዶግላስ መለሰን ቀጸለን። ኣማ ትኹን መሳርሕታ ኣብ ምስዳድን ምግዛን ኢድ ዝበሃል ኣይነበሮምን። ብቐጥታ ካብ መኻዚኖ ኤኤች ንኣሪል ተሰዲድላ። እቲ ከም ሰዳዲ ፈሪሙሉ ዘሎ ሰብ ሓደ ካብ ማናጀራት ናይ ትካልና እዩ። ናብ ስታር ኤጅ ዘብጽሖ እውን ሓደ ካብ ሰራሕተኛታትና እዩ። እንተ ደኣ ነቲ ጨና ከም ናይ ህያብ መትሓዚ ሸፊንዎ ዝነበረ ባኮ እንተሪኢኹሞ ሎጎ ናይ ትካልና እዩ ዘለዎ። ብኸምኡ ዓይነት ሎጎ ዝተሸፈኑ ህያባት ብቐጥታ ካብ ትካልና ዝተለኣኹ ጥራሕ እዮም። ኣብ ዝኾነ ድኳን ከይድኩም ኣይትገዝእዎን ኢኹም። እንተ ረኺብኩሞ እቶም ትካላት ተሓተትቲ እዮም። ከም ተወሳኺ እንተደሊኹም ኣብቲ ነቲ ህያብ ዘሰነዮ ካርድ ተጻሒፉ ዘሎ ፊደላት ምስ ናይ ማናጀርና ጽሑፍ ከተራእይዎ ትኽእሉ ኢኹም። ብኡ እንተዘይዓጊብኩም ኣብ መወዳእታ ካብ ናይ ጸጥታ ካሜራና ነቲ ኩሉ መስርሕ ብቪድዮ ከነርእየኩም ኢና። ምስዚ ኩሉ መርትዖታት ኣማ ንኣሪል መታን ጸቕጢ ንኽትፈጥረላ እያ ጨና ሰዲዳትላ ኢልኩም ዲኹም ትኣምኑ? ሓደ ንጹር ሓቂ ክነግረኩም። ኣማ ቅድሚ ገለ መዓልታት ይቕሬታ ንኽትሓተና ብኣካል መጽያትና ነይራ። ከም ዝመጸትን ሕድገት ከም ዝገበርናላን መግለጺ ኣውጺና ነይርና። እቲ ዘገርም ኣሪል ቅድሚኡ እያ ንኣማ ክትከሳ ጀሚራ ነይራ። ኣንፈት ወቐሳኣ ኣማ ንኸይትዓቢ ትሕስዳ ከም ዘላ ዘእንፍት እዩ። ስለዚያ መታን ዓብያ ንኸይትረአ ኣማ ምስኣ ኮይና መወዓውዒ ንኸይትሰርሕ ፍቓደኛ ዘይኮነት ዝብል ሃላይ መጎት። ኣማ ጸለመ ይወርዳ ከም ዘሎ እናፈለጠት ዝኾነ ናይ ሕነ ምፍዳይ ምንቅስቓስ ኣይገበረትን። ክሳብቲ ግዜ ኣማ በቲ እወንታዊ ኣተሓሳስባ እያ ትጓዓዝ ነይራ። ኣሪል ብጌጋ ርድኢት ከም ዝተጎድአት እያ ገሊጻትልና። ንሕና ኸኣ ንንጽህና ኣርኢና ኣክንደኣ ንኣሪል ጨና ከም ህያብ ንኽንሰደላ ኣማኺርናያን ፍቓደኛ ኮይናን። እታ ጨና ፍልይቲ እያ። ዛጊት ከምታ ዝተሰደት ጨና እቲኣ 10 ሓባ ጥራሕ እየን ኣብ ሙሉእ ዓለም ፈርየን ዘለዋ። እንተኾነ ብግብረ መልሲ ኣሪል ብጣዕሚ እየ ሰንቢደ። ነቲ ህያብ ምስ ተቐበለቶ ኮነ ኢላ መታን ካብ ህዝቢ ኣቓልቦ ንኽትረክብ ሓሶት ምሂዛ። ዝገበረት እንተገበረት፣ ዝበለት እንተበለት፣ ህዝቢ ኣብ ጎና ደው ከም ዝብል ፈሊጣ ንኣማ ከም መስዋእቲ ኣብ ሓዊ ክትጠብሳ እያ ፈቲና። ቀይሕ መስመር ብተደጋጋሚ ዓማጪቓቶ። ቀይሕ መስመር ዘይስገር ንእሽቶ ነገር እንተዝኸውን ነይሩ ብጎቦ ዓይነይ ጠሚተ ምሓለፍክዎ። ተግባር ኣሪል ግን ስራሕ ሸይጣን እዩ። ብሓሶታን ተንኮላን ንኹሉ ኣካልካ እዩ ብሕርቃን ቃልቃል ዘብለካ። ንኹሉ ሕቶታቶም ብዓቕልን ርእሰ ተኣማንነትን መለሰሎም። ድሕሪ መግለጺኡ ናይቲ ኩሉ ዝበሎ መርትዖታት ኣብታ ኣብ ድሕሪኡ ዝነበረ ስክሪን በብሓደ ከርእዮም ጀመረ። ኣብቲ መስርሕ ናይታ ህያብ ዝተሳተፉ ሰባት እውን መታን ምስክርነቶም ከስምዑ ናብ መድረኽ ዓደሞም። ሙሉእ ብሙሉእ ካብ ኣማ ዘይኮነ ካብ ኤኤች ከም ተሰደት ኣእመኖም። ምኽንያት ንኽፈጥሩ ዝኾነ ፈቓቕ ኣይገደፈሎምን። ትርጉም እቲ ህያብ ከምቲ ኣሪል ዝበለቶ ኣይኮነን። ድላይ ኣሪል ንተዓዘብቲ በርሃሎም። ኣማ ኣብዛ ህያብ ዝኾነ ኢድ ክሳብ ዘይብላ ንጽህቲ እያ። ከመይ ድኣ ጌራ እቲ ህያብ ብቐጥታ ካብ ኣማ ከም ዝመጸን መጠንቀቕታ ምዃኑን ተዕሽወና? ርእይቶኦም ከፍስሱ ጀመሩ። እዚኣ ደኣ ኣይክትላገጸልና እንድያ ቀንያ። ዋእ፣ ኣንታ መሕፈሪ ዝበሃል የብላን ድዩ? ሰዓብቲ ንኽትረክብ ኢላ ትገብሮ ከም ዝነበረት ደኣ ሕጂ እንድዩ ተረዲእኒ። ኤች ምስ ሞዴላት ዘጠማምት ምኽንያት የብሎምን። ክሕስዉና ኣይክእሉን እዮም። እቲ ክፈራረቕ ጀሚሩ ዝነበረ ርእይቶታት ደጊሙ ኣብ ሓደ ሰመረ። ኣንጻር ኣማ እንተዘይኮይኑ፣ ኣንጻር ኣርየል ንኽሰምሩ ትጽቢት ኣይነበሮምን። ሃንደበት ኩሉ ብግምጣሉ ኮነን ኣርየል ዝዘረኣቶ ክትሓፍሶ ጀመረት። ሚስተር ብላየር፣ ክሳብ ሕጂ ብዛዕባ ኣማ ገሪሙኒ ዘሎ ግን ስለምንታይ ባዕላ ወጺኣ ክትዛረብ ዘይፈተነት? ሓደ ጋዜጠኛ ሓተተ። ኣማ ሰናይ ሓሲባ እያ ነቲ ህያብ ሰዲዳቶ። ዶግላስ መለሰን ቀጸለን። ነቲ ዝተጎድአ ልቢ ኣርየል ከም መደበሲ እያ ሓሲባቶ። ንሕና እውን ከምኡ። እንተኾነ ዓዲ ገሊኦም ብዛዕባ ረብሕኦም ጥራሕ ሓሲቦም፣ ነቲ ትርጉም ናብ ዝጥዕሞም ቀይሮም፣ ኣብ ልዕሊ ኩሉ ሰብ ጌጋ ምስላ ኣስሪጾም። ኤች ጣልቃ እንተዘይንኣቱ ንኣማ ምጽላም ኣይመቃረጽኩሞን። ንመጀመርያ ኣይኮነን ጸለመ ዝወርዳ ዘሎ። ከምዚ ዓይነት ጸለመ ክወርዳ ከሎ ንስኹም ኮነ ህዝቢ መሊስኩም ኢኹም ትድብድብዋ። ንኽትዛረብ ዕድል ኣይትህብዋን። ስለዚ መጀመርያ ስለምንታይ ኢልኩም ንነብስኹም ሕተትዋ። እቶም ጋዜጠኛታት ሕጂ እውን ብዘረብኡ ደረቑን እንታይ ከም ዝብሉ ጠፍኦምን። ጓል 16 ዓመትን ዘሰቅቕ ስራሕ ትሰርሕ ዘላን እያ። ዶግላስ ተቖጥዐ። ጓል 16 ዓመት ከላ ንኹሉ ሰብ ከም ኣውቲስታ ናብ ድሌታ ትጠዋዊ ኣላ። ንኡስ ዕድሚኣ መዝሚዛ ብተደጋጋሚ ድሌታ ትገብር ኣላ። ደጋጊማ፣ ደጋጊማ፣ ደጋጊማ ናይ ሓሶት ድራማታት ተኾልሰና ኣላ። ዘረብኡ እናተረረን እናሓየለን ክኸይድ ከሎ ብተግባራ ዝተወድኦ መሰለ። እቶም ኣብ ቅድሚኡ ዝነበሩ ጋዜጠኛታት ብዘረብኡ ሓነኹ። ንሞያኦም ብቑዓት ብዘይምዃኖም ብቓላቱ ዝውግዞም ዘሎ ኮይኑ ተሰምዖም። ክሳብ ብኻ ናብዚ ቃለ መሕተት ዘይመጻኹ ዝብሉ ገበሮም። ኣነ ካብ ናይ ኢንተርቴይንመንት ኢንዳስትሪ ኣይኮንኩን። ዶግላስ ዘረብኡ ቀጸለ። ኣሰራርሓኹም ከመይ እዩ ዝፈልጦ የብለይን። እንተኾነ ኤች ኣብ ጉዳይ እታ ህያብ ዝለዓለ ኢድ ካብ ሃለዋ ነቲ ዘይከውን ጸለመ ክጻዕድዎ ኣለኒ። ሓደ ንጹህ ሰብ ብዘይ ወዓሎ ግዳይ እናኾነ ተዓሚተ ከጽቅጥ ሕልናይ ኣይፈቕደለይን እዩ። ሚስ ሉዊስ፣ እዚ ጉዳይ ውጽኢት ናይቲ መስመሩ ዝሰሓተ ጠባይኪ ጥራሕ ኮይኑ ኣይስምዓንን እዩ። ወላ እቶም ኣብ ከባቢኺ ኮይኖም ዘማኽሩኺ ዘለዉ ሰባት ተሓተትቲ እዮም። ኮላይ እቲ ንተግባራትኪ ከጸባብቐልኪ ዝሓስብ ዘሎ ካምፓኒኺ እውን ካብኦም ዘፍሊ የብሉን። ዓቕሞም ዘበለ ብናይ ሓሶት ፈጠራ ንሰባት ምዝንጋዕ እዩ ዝመስል። ዘይጸዓርክሉ ናይ ካልእ ዝና ንኸውርስኺ ሕኺት እዮም ዝብሉ ዘለዉ። ብሰንኪ ስስዐኦም ንኹነታት ከንብብዎ ኣይከኣሉን። ንኣማ ካብ ግዳይ ምግባር ሓሊፎም ካብዚ ኢንዳስትሪ ጠቕሊሎም እዮም ክስውርዋ ፈቲኖም። ዶግላስ ብተግባራት ኣርየልን ስታር ኤጅን ኣብ ስምዒት ከም ዝኣተወ ብስምዒት እዩ ዝዛረብ ነይሩ። ቁሩብ ከም ዝፈኸሶ ኣብ መንጎ ዘረብኡ ኣተንፊሱ ነቶም ፈዚዞም ዝነበሩ ጋዜጠኛታት ጠመቶምን ቀጸለን። ኣብ መወዳእታ ሓንቲ ከሕልፋ ዝደልያ መልእኽቲ ኣላ። መልእኽተይ ዝያዳ ናብ ስታር ኤጅ ዝዓለመ እዩ። ሚኒ ኣማ ትበሃል ሰብ የላን። ናይ ሓሶት ሰብ እያ። ኣማ ናይ ስታር ኤጅ ሞዴል ኣይኮነትን። ሞዴልኩም ካብ ዘይኮነት ንሞዴላትኩም ስመን ንኸተዕቢ ግዴታ የብላን። ሕሉፍ ሓሊፉኩምስ ብሓይሊ ስም ኣርየል ንኸተዕብየልኩም ንቕድሚት ክትወጽእ ከተገድድዋ ፈቲንኩም። ሓሳብ ልብኹም ምስማር ምስ ኣበየኩም ከም ሓንቲ ጨካንን ብንኣሽቱ ዘይትሓስብን ጌርኩም ኣጸሊምኩማ። ባዕልኹም ክብረትኩም ዘይትሕልዉ። ክምስ በለን ዘረብኡ ቀጸለን። ምናልባት ኣክንዲ ሚኒ ኣማ ሚኒ ስታር ኤጅ ዝብል ስም ካልኦት ሰባት ንኽጥቀሙሉ ኣፍቅዱሎም። እቲ ሰብ ስምኩም ተጠቂሙ ዘይሕጋዊ ነገራት ይፍጽም እንተሎ ደስ ምበለኩም ዶ? ብርግጽ ደስ ኣይምበለኩምን። ስለዝስ ኣማ ብተግባር ሚኒ ኣማ ከመይ ገይሩ ደስ ክብላ ኢልኩም ተጸቢኹም? ብርግጽ ኣርየል ጓል 16 ዓመት እያ። ወዲ 16 ዓመት ገበን ይፍጽም እንተሎ ካልእ ስም የብሉን። ገበን ይፈጺሙ። መጀመርያ እዚ ጉዳይ ምስ ተላዓለ ኣሰንቢዱኒ እዩ። ማዕረ ክንድኡ ንሓሶት ዝረቓቐላ ሰብ ኣሎ ኢለ ይኣምን ኣይነበርኩን። እሞ ኸኣ ካብዚ የለ ዘሰቅቕ ተግባር ከም ዝተፈጸመካ ጌርካ ምውሳእ። እቲ ዝኸፍአ፣ ከምቲ ብተደጋጋሚ ዝብሎ ዘለኹ፣ እዛ ቆልዓ ጓል 16 ዓመት እያ። እዚ ዝህቦ ዘለኹ ቃል ንኤች ካምፓኒ ወኪል እየ። ካብዛ ሰዓት እዚኣ ካምፓኒና ትኹን መሻርኽትና፣ ካምፓኒታትን ጨናፍርናን ምስ ኣርየል ዝኾነ ናይ ስራሕ ርክብ ኣይክህልወናን እዩ። ኣብ ብላክሊስት ከም ዘእተናያ ኣብ ቅድሜኹም ወግዓዊ ጌርናዮ ኣለና። ተወሳኺ ሓንትን ቀንድን ኣማ ከም ዘላ ጥራሕ ኢና ንፈልጥ። ሚኒ ኣማ ትበሃል መቐናቕንቲ ከም ዘላታ ኣይንፈልጥን ኣይክንፈልጥን ኢና። ቃላቱ ከም ተተኮስቲ ብዘይ ዕረፍቲ ካብ ኣፉ ተኮሶም። ሕርቃኑ ምስ ቃላቱ ዝትኮስ ዝነበረ መሰለ። ስምዒቱን ሓሳቡን ካብ ልቡ ዝነቐሉ እዮም ነይሮም። ብዘእምን መርትዖ እዩ ንኣርየልን ስታር ኤጅን ኣንበርኪኽዎም። ንኹሉ ተዓዛቢ ኣሰንበዶን ንሜድያታት ኣዋረደንን። ነተን ኣብ ቅድሚኡ ዝነበራ ሜድያታት ከም ዝወደአ ብምልክት ሓቢርወን ኣብ ዝነበርኦ ገዲፍወን ከደ። ቃላቱ ኣብ ርእሶም እዩ ካብ ናብ እናበለ ዝበስል ነይሩ። ኣማ ንኣርየል ከም ዝሓሰደታ ዝኾነ መረጋገጺ የብሎምን። ኣርየል እያ ንኣማ ከም መንጠሪ ባይታ ክትጥቀመላ ትፍትን ዘላ። ቃለ መሕተት ዶግላስ ጀሚሩ ክሳብ ዝውድእ ኣርየል ኣብ መጸበዪ ክፍሊ ስታር ኤጅ ነበረት። ብዛዕባኡ ኣፍልጦ ኣይነበራን። ሓሳባ ምስታ ጨና እዩ ነይሩ። ካብ ምፍታዋ ዝተላዕለ ንኹሉ ከተርእዮ ዝደለየት እያ ትመስል። ሃንደበት ማዕጾ ናይቲ መጸበዪ ክፍሊ ፈጊሉ ተኸፍተ። ዳይሬክተር ሞዴላት ናይ ስታር ኤጅ ጠኒኑ በቲ ማዕጾ ኣትዩ ንኣርየል ብኳሌታ ሓነቓን ጸፍዓን። ሓንቲ ካብ ነዚ ዝረኣዩ ኣባላት ስታር ኤጅ ኣርየል ተጸፊዓ ኣድመጹ። ብዙሓት ኣባላት ናብቲ መጸበዪ ክፍሊ ጎየዩን ነቲ ኣጋጣሚ ክዕዘብዎ ጀመሩን። ንትርኢት እቲ ዳይሬክተር ምስ ረኣዩ ብፍርሒ ዝኣክል ቀሪቦም ከገላግልዎ ኣይከኣሉን። ኣርየል ነታ ዝተጸፍዐት ምዕጉርታ ሒዛ ነቲ ዳይሬክተር ጠመተቶ። እንታይ ኣምሲልካ ጸፊዕኻኒ? መን መሰል ሂብካ ክትጸፍዓኒ? መሰለይ ድዩ ወላ ይግባኣኪ እዩ? ባዕልኺ ርኢኺ መስክሪ። ሓንቲ ኣይፓድ ኣብቲ ቅድሚኦም ዝነበረ ጣውላ ኣቐመጠ። ኣርየል ነቲ ኣብኡ ዝነበረ ቪድዮ ኣተኲራ ጠመተቶ። እቲ ቃለ መሕተት ኣብ ኩሉ ማሕበራዊ መራኸቢታት እዩ ተሸርሺሩ ነይሩ። እታ ዝተቐበለታ ህያብ ካብ ኢኤች ምዃና ኣፍልጦ ኣይነበራን። ጥራሕ እታ ህያብ ብስም ኣማ ተሸፊና ብምንባራ፣ እቲ ናይ ብሉጽ ስምዒታ ንኻልእ እንተታት ሸፊንዎ እዩ። ዕድል ኣይገበረትን። እቲ ክትረብሓሉ ዝሓሰበቶ መስመር ናብ ገደል እዩ ሸታሕታሕ ኣቢልዋ። ድሕሪ ደጊም መወዳድርቲ ወይ ልዕሊ ኣማ ክትኮኒ ኢልኪ ከይትሓስብዮ። ዳይሬክተር ተዛረበ። ናይ 100 ዓመት ዕድል እንተዝህልወኩን ማዕርያ ክትኮኒ ምኸኣልክን። ሓሳብኪ ንማናጀርኪ ምስ ኣካፈልክዮ ንኸይትውዕልዮ ነጊርኪ ምሽ? ከመይ ዝበልኹ ደረቐኛ ኢኺ። ተሓጒስኪ ደሞ ንትካልና ምስቲ ረሳሕ ስምኪ ለኪምክዮ። እቲ ዳይሬክተር ንዕድሚኣ ኣብ ግምት ኣእትዩ ቃላቱ ኣይሓልዎምን። ምኽንያቱ ርእይቶታት ማሕበራዊ ሜድያ ብኩነኔ ናይ ስታር ኤጅን ኣርየልን እዩ ዘቕቢቡ ነይሩ። ኣማ ኣብ ማሕበራዊ ሜድያታት ከይተቐልቀለት ድሮ ኣርየል ኣብ ውሽጢ ሓደ ሰዓት ዘይመልእ ናብ ዕንወት ኣበለት። ኢኤች ምስ ኣማ ተረዳዲኦም ዝገበርዎ ዶ ይኾኑ? ኣርየል ሓሰበት። ዓይና እናረኣየት ኢንተርነት ብርእይቶታት መሊሱ ኣዕለቕለቐ። ኣማ ዝኣመነ እዝጊ ከም ዝኣመነ እኮ ኢልናኩም። ነዛ ዘይከም ዕድሚኣ ጨካን ሰብ ክፈትዋ ጀሚረ ብምንባረይ ኣጣዒስኒ። ኣነ ነቲ ተባዕ ሕፍረት ዘይፈልጥ ተንኮላ ብወለንታይ ኣጣቒዐሉ ኣለኹ። እዘን ዝሓለፋ ክልተ መዓልቲ ጀምዓ ኣርየል ኮይነ ብጸርፊ ንኣማ ዝገደፍኩላ የብለይ። እንታይ እሞ ኣይ ሰሙን ሳልስቲ መልሓሰይ ተዓጻጺፉ። ኣማ ይቕረ ግበርለይ። ኣቲ ሚና ኣማ ዝብልኹ ሰብ ከኣ ሽቓቕ ኢለኩ ኣለኹ። ጓሓፍ፣ ነዛ ክርእየኪ እየ ጸሊኤኪ ዘለኹ። ይቕሬታ ኣማ፣ ድሒሩ እዩ እታ ግዳይ ንስኺ ምዃንኪ ተረዲኡና። እቲ መርትዖ ዝተባህለ ናብ ህዝቢ ቀሪቡ፣ ሓንትን መራር ጽፍዒትን ተጋቢዛ። ኩሉ ተዓዛቢ ዓይንኺ ዓይንኺ ክብላ ጀሚሩ። ኣርየል ነዚ ኩሉ ምስ ረኣየት ቃል ኣየምለቖትን። ፍርሒ ሰዓራ። ተስፋ ቆሪጻ ናብቲ ቆራር ምድሪ ቤት ዘልሓጥ በለት። ኩሉ ርእይቶታት ኣንጻራ እዩ። ገሊኦም ርእይቶታት ካብ ምጽያፎምን ጭካኔኦምን ዝተላዕሉ ዘባህርሩ እዮም። ካብቶም ኣቐዲሞም ንኣማ ዝተዋህብዋ ርእይቶታት ዝኸፍኡ። ኣማ በቶም ዝወሃብዋ ዝነበሩ ርእይቶታት ኣንጸርጺራ እያ። ስለዚ ነዛ ጓል 16 ዓመት ዝኸፍአ ርእይቶ ይወርዳ እንተሎ ከመይ ጌራ ክትጾሮ እያ ምግማቱ ከቢድ ኣይኮነን። ዝኾነ ሰብ ግን በቲ ዘጋጠመ ሕማቕ ዝተሰምዖ የለን። ዓስቢ ክፉእ ተግባራ ምዃኑ እዮም ዝኣምኑ። ኣርየልን ተሓጋጋዚታን በይነን ኣብቲ ክፍሊ ተረፋ። ሃንደበት ኣርየል ንተሓጋጋዚታ ኣተኲራ ጠመተታ። ንስኺ ኢኺ ነቲ ስእሊ ኣብ ኢንተርነት ጽዒንክዮ። ስለዚ ኣነ ዝሕተተሉ ምኽንያት የብለይን። ተሓጋጋዚታ ፍርሒ ተሰምዓ። ኣርየል ግዳይ ክትገብራ ትሓስብ ከም ዘላ ርዱእ እዩ። ነቲ ሒዛቶ ዝነበረት ቦርሳ ኣርየል ናብ መሬት ደርብየቶን ብንዕቀት ክምስ በለታን። ስራሐይ ኣቋሪጸዮ ኣለኹ። ዓው ኢላ ወጨጨትን ካብቲ ክፍሊ ወጸትን። ተሓጋጋዚት ኣርየል ብኣንጸርጽሮት ካብ ህንጻ ስታር ኤጅ ኣብ ዝወጸትሉ ሓንቲ ጻዕዳ መኪና ኣብ ቅድሚኣ ደው በለት። ሓደ ግሩም ሰብኣይ ፔትሮ ኣትሒቱ ናብታ መኪና ንኽትኣቱ ሓበራ። መን ኢኻ ንስኻ? ናይ ኣማ ማናጀር እየ። ሪቻርድ መለሰላ። ስመይ ሪቻርድ ኮለን እየ ዝበሃል። እዚ ሰብኣይ ናብ መኪንኡ ንኽትኣቱ ንምንታይ ይሓታ ኣሎ ትፈልጦ የብላን። እንተኾነ ሕርቃን ናይ ኣርየል ደፊእዋ ማዕጾ ከፊታ ኣተወት። እታ መኪና ብመውጽኢ መዐሸጊ መኻይን ስታር ኤጅ ወጺኣ ተመርቀፈት። እንታይ ኢኻ ደሊኻኒ? ሓተተቶ። ክሕግዘኪ ስለ ዝደለኹ እየ። ሪቻርድ እናዘወረ መለሰላ። ርግጸኛ እየ ስታር ኤጅ ንናይ ኣርየል ገበን ሓላፍነት ከሰክሙኺ ከም ዝወሰኑ። ኣካይዳ ናይዚ ኢንዳስትሪ ከምኡ እዩ። ምኽንያቱ ካብ ንሓንቲ ሞዴሎም ንተሓጋጋዚት ከም መስዋእቲ ከቕርብዋ ይቐሎም። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።